ሰላም ሰላም ዝኸበርኩም ክቡራት ተኸታተልቲ ናይዚ መደብ፣ እንቋዕ ደሓን መጻኹም። ሕራይ ኣሕዋተይ፣ ሎማዓንቲ ድማ ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ ተመሊሰኩም ዘለኹ። ናይ ሎማዓንቲ ርእስትና ዝኸውን ድማ drei Verben mit lassen። ኦኬ፣ ተኺልና ናብቲ ርእስቲ ክንኣቱ ኢና። ቅድሚ ናብቲ ርእስቲ ምእታወይ ግን፣ ያ፣ ኣብዚ መደብ ነዊሕ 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 ኮይኑ ጠፊኤ ነይረ፣ ብሓቂ ክንዛረብ ማለት እዩ። እሞ ሕጂ ግን ኣብ መስመር ከም ዘለና፣ ብቋንቋ ጀርመን ጥራይ ዘይኮነ ካልእ ነገራት እውን እንዳሓወስኩ ክመጽእ ምዃነይ በዚ ኣጋጣሚ ክነግረኩም ይፈቱ። ያ፣ እሞ ንዚ ሕጂ ንምሃሮ ድማ ምስ ካልኦት የሕዋትኩም ሼር ክትብልዎ በዚ ኣጋጣሚ፣ ያ፣ የተባብዓኩም፣ ምኽንያቱ ኩልና ሓቢርና ክንመሃር። ኦኬ፣ እሞ ናብቲ ርእስቲ ክንኣቱ። ስለዚ ኣርእስትና እንታይ? Drei Verben mit lassen። Lassen፣ lassen ሕጂ ምስ ብዙሓት ቃላት ተሓዊሱ ብዙሕ ግዜ ይመጽእ እዩ። ሽዑ መልክዑ ይቕይር ማለት እዩ። ስለዚ እቲኣ ቀዳመይቲ ንሪኣ እንታይ እያ ትብል? Nachlassen። Nachlassen። Nachlassen እንታይ ማለት እንድሕር ኢልና፣ ሓደ ነገር እንዳወሓደ ወይ ድማ እንዳደኸመ ክኸይድ ከሎ፣ ሕጂ ናይ ምጉዳል እዩ ዘርኢ፣ ኔጋቲቭ ወይ ድማ፣ ይቕሬታ፣ ኣሉታዊ እኮ ክብሎ፣ ያ፣ ብገለ ነገር ኣወንታዊ ክንሪኦ ንኽእል ኢና፣ ግን ሓደ ነገር እንዳጎደለ ወይ ድማ እንዳደኸመ ክኸይድ ከሎ ንጥቀመሉ። ንኣብነት እንታይ ንብል? ከምዚ ንሪኦ ዘለና ማለት እዩ። Der Wind ließ nach። ሕጂ እዚ ፕሬተሪቱም እየ ተጠቂመ ዘለኹ። Der Wind ließ nach እንታይ ማለት እዩ? መጀመርታ Wind ንፋስ ማለት እዩ። ብርቱዕ ንፋስ ወይ ህቦብላ ነይሩ። ሕጂ ግን እንታይ ኮይኑ? ጎዲሉ፣ ጎዲሉ። ሕጂ ብጣዕሚ ጎዲሉ ኣሎ ማለት እዩ። ስለዚ እንታይ ንብል ኣለና ኣብዚ? እቲ ንፋስ በቃ ገዲፍዎ፣ ዓንቶ ወይ ብርቱዕ ነይሩ፣ ሕጂ ግን ጎዲሉ ማለት እዩ። Der Wind ließ nach። ኦኬ፣ እታ ካልኣይት ድማ እንታይ ትብል? Der Schmerz lässt jetzt langsam nach። Der Schmerz lässt jetzt langsam nach። እቲ ቃንዛ እንታይ እንዳኾነ መጽእ ኣሎ? እንዳጎደለ። መጀመርታ ብርቱዕ ቃንዛ ነይርካ፣ ኣብ ሕክምና ነይርካ፣ ሕጂ መድሃኒት ምስ ወሰድካ፣ ታብሌት ምስ ወሰድካ ግን እቲ ቃንዛ እንዳጎደለ መጽእ ኣሎ። ስለዚ እንታይ ትብል? Der Schmerz lässt jetzt langsam nach። ቃንዛስ እንዳሓደገኒ፣ ያ፣ እንዳገደፎ ይመጽእ ኣሎ፣ እንዳወሓደ መጽእ ኣሎ ማለት እዩ። ያ፣ ነቲኦም ኣብ ጎንኻ ኣብ ሕክምና ጠጠው ኢሎም ዘለዉ ከምኡ ጌርካ ቁሩብ ተጸናንዖም ማለት እዩ። ኦኬ፣ እሞ እቲ ሳልሰይቲ ኸኣ፣ ሕጽር ዝበለ ማለት እዩ። Im Alter lassen die Kräfte nach። Das war so war ማለት ሲ እንዳዓበና ክንከይድ ከለና፣ እንዳኣረግና ክንከይድ ከለና፣ ሓይልና ወይ ድማ ጸዓትና እንዳጎደለ እንዳጎደለ እዩ ዝኸይድ። ያ፣ ስለዚ ኣብ መንጎ መንእሰይን ሓደ ዕብይ ዝበለ ሰብኣይን ዘሎ ሓይሊ፣ ኢነርጂ ይርድኣና እዩ፣ ፍልልዩ እዩ ማለት። ስለዚ ያ፣ ምስ ዕድመ እንታይ ይብል ኣሎ? ምስ ዕድመ ሓይልና እንዳደኸመ እዩ ዝኸይድ ዘሎ። Im Alter lassen die Kräfte nach። Ganz genau። ስለዚ እንዳጎደለ ይኸይድ ምስ ዕድመ፣ ሓይልና ድማ እንዳጎደለ ይኸይድ። ምጉዳል ማለት እዩ። ኦኬ፣ እሞ ሓንቲ ካልእ ኣብነት ክንርኢ ኢና፣ ክልተ ማለት እዩ። እንታይ ትብል ኣላ? John hat im letzten Jahr richtig gute Arbeit geleistet, aber in den letzten Monaten hat er stark nachgelassen. Stark nachgelassen። ሕጂ ጆን ኣብቲ ዝሓለፈ ዓመታት ብጣዕሚ ጽቡቕ ስራሕ ማለት ሲ የፍሪ ነይሩ፣ ብዙሕ ስራሕ። ኣብዘን ዝሓለፈ ኣዋርሕ ግን እንታይ ኮይኑ? እቲ ናቱ ኣድማዕነት ሲ እንዳጎደለ መጽኡ። ብጣዕሚ ጎዲሉ፣ ብጣዕሚ stark nachgelassen። ቀደም ብዙሕ ፍርያት የፍሪ ነይሩ እቲ ትካል፣ ሕጂ ግን ናቲንግ። በቃ፣ ያ፣ ቅድሚ ሕጂ ንኣብነት ሓደ፣ ያ፣ ብዝሒ ደሓን 70 ሚእታዊት ዝሰርሕ እንተ ነይሩ፣ ሕጂ ግን 20 ሚእታዊት ይሰርሕ ኣሎ ማለት እዩ። ብጣዕሚ ውሒዱ ኣሎ። ስለዚ John hat im letzten Jahr richtig gute Arbeit geleistet, aber in den letzten Monaten hat er stark nachgelassen። ኦኬ። እታ ናይ መወዳእታ ድማ እንታይ ትብል? Meine Konzentration lässt allmählich nach። Meine Konzentration lässt allmählich nach። እዚ ሕጂ ብዙሕ ግዜ መዓስ የጋጥም? ኣብ ሓደ ነገር። ሕጂ እንታይ እቲ ትርጉማ መጀመርታ? ኮንሰንትራሲዮን ኣተኩሮ ማለት እዩ። Lässt allmählich nach። በብቁሩብ ሲ እንዳጎደለ መጽእ ኣሎ። ኣብ ሓደ ነገር ዝነበረካ እቲ ኮንሰንትሬሽን፣ ፎከስ ትገብር ነርካ፣ ኮንሰንትሬሽን ምትኳር፣ ግን ከኣ ሕጂ እንዳጎደለ መጽእ ኣሎ ማለት እዩ። ከምኡ ትብል ሕጂ በብቁሩብ ማለት እዩ። እዚ allmählich ዝብል ዘሎ በብቁሩብ እንዳጎደለ መጽኡ። ስለምንታይ ጎዲሉ? ያ፣ እሱ ካልእ ኣብነት ክትህብ ትኽእል ኢኻ፣ ምኽንያቱ ኣብቲ ጉዳይ ብዙሕ፣ ያ፣ ግዜ ዘሕለፍካ ክትከውን ትኽእል ኢኻ፣ ወይ ንሓደ ነገር ቀው ኢልካ ክትጥምቶ ከለኻ፣ ዓይንኻ ሕውዙዝ ይብለካ እዩ፣ ከምኡ ክኸውን ይኽእል። ዝተፈላለየ ኣብነት ክንህብ ንኽእል ኢና። ኦኬ፣ እሞ ናብታ ካልኣይቲ ቃል ክንኣቱ ኢና ኣሕዋተይ። እሳ ድማ እንታይ ትብል? Stehen lassen። Stehen lassen፣ ያ፣ ብዙሕ ትርጉም እዩ ዘለዎ። ሕጂ እቲኣ ቀዳመይቲ ክንሪኣ ኢና። እሳ ድማ እንታይ እያ? ንሓደ ንብረት ኣብ ዘለዎ ምግዳፍ። stehen lassen፣ ንሓደ ነገር ዘይምልዓሉ። ኣብ ትሕቲ ኣርማድዮ ተሎ ኣብቲ ትሕቲ ኣርማድዮ ትገድፎ፣ ትሕቲ ዓራት ተሎ ኣብ ትሕቲ ዓራት ትገድፎ ከም ዘላታ። ስለዚ ኣብነት ክንርኢ ኢና። ኦኬ፣ Ihr könnt das Geschirr stehen lassen, ich räume nachher alles weg። ሕጂ Geschirr ማለት ናይ ኣቁሑት መግቢ፣ ያ ብያትታት፣ ማናኩ፣ ዝተፈላለየ ክኸውን ይኽእል ናይ ክሽነ። በሊዕኹም ንኣብነት ኣብ ክሽነ ክትሓፅብዎ ትደልዩ፣ የቕሬታ ባ ኣብ ጣውላ ኣሎ፣ በሊዕኹም ኣብኡ ከለኹም ወዲእኹም መግብኹም ኩሉ ወዲእኹም፣ ከየለዓዓልኩሞ ግን ኮፍ ኢልኩም ኣለኹም። ሽዑ እቲኣ ጓል መፅያ ወይ ድማ ሓብትኹም ሰበይትኹም ክትከውን ትኽእል፣ እንታይ ትብለኩም? ኣብ ዘለዎ ግደፎ ድሓን፣ ባዕለይ እንታይ ክገብሮ እየ? ባዕለይ ክውግኖ እየ። ስለዚ ihr könnt das Geschirr stehen lassen፣ ከም ዘለዎ ግደፍዎ። Ich räume nachher alles weg፣ ድሓር ግን ባዕለይ ክውግኖ እየ። ስለዚ ኣብ ዘለዎ ግደፎ ማለት እዩ፣ stehen lassen። ኦኬ፣ stehen lassen እውን ካልእ ክንጥቀመሉ ንኽእል ኢና። ንሱ ድማ ያ eine Sache vergessen፣ ሓደ ነገር ክንርስዕ ከለና ክንጥቀመሉ ንኽእል ኢና። ንኣብነት እንታይ ንብል? Ich habe gestern Abend mein Motorrad am Bahnhof stehen lassen። ኣብ ባንሆፍ ትማሊ ምሸት ምስ ኣዕሩኽትኻ ትራኸብ፣ ትዕልል፣ ብኡ ጌርካ እንዳ ሻሂ ትኸይድ፣ ብኡ ጌርካ ሽዑ ብእግርኻ ንገዛኻ ትኸይድ ማለት እዩ። እቲኣ ሞቶ ኣብቲ ባንሆፍ ምስ ኣጸጋዕኻያስ ኣብኡ ከለኻ ረሲዕኻያ ትኸይድ። ከጋጥም ይኽእል እያ። ስለዚ እንታይ ትብል? Ich habe gestern Abend mein Motorrad am Bahnhof stehen lassen። ስለዚ ሞቶ ናተይ ትማሊ ኣብ ባንሆፍ ረሲዐያ መፅየ ማለት እዩ። ብካልእ ኣዘራርባ ገዲፍካያ መፂኻ፣ ረሲዕካያ መፂኻ። ወይ ድማ ያ ወይ ሓብትኻ በዓልቲ ቤትካ ፅላል ሂባትካ ነይራ፣ ማይ ይሃርም ስለ ዝነበረ፣ ንስኻ ግን ያ ፅላል ኣብ ገለ ገዲፍካያ ትመፅእ። ሽዑ ምስ መፃኻ "Wo hast du denn dein Regenschirm stehen lassen?" ትብላካ ማለት ሲ ኣበይ ገዲፍካዮ መፂኻ፣ ኣበይ ረሲዕካዮ መፂኻ ማለት እዩ። ሕጂ እዚ stehen lassen ከም ኣበይ፣ እቲ ናይ ምርሳዕ ክንጥቀመሉ ንኽእል ኢና። ገለ ነገር ክትርስዕ ከለኻ stehen lassen ትጥቀም ኢኻ። ስለዚ ያ እዚ ሲኖኒም ክንጥቀመሉ ንኽእል ኢና። ኦኬ፣ እቲኣ ናይ መወዳእታ ድማ ናይ stehen lassen ትርጉም ድማ ንሓደ ሰብ ጨ ምግባር ማለት እዩ። ንሓደ ሰብ ጨ ክትገብሮ ከለኻ ከመይ ጌርካ ጨ ትገብሮ? ኦኬ፣ እዚኣ ጨ ትብል እቲኦም ትግርኛ ትፈልጡ ክትእርሙኒ ትኽእሉ ኢኹም። ያ ማለት ንሓደ ሰብሲ፣ ያ ድሓን ኣብነት ክነምፅእ ኢና እሞ ሽዑ ባዕልኹም ትፅሕፉለይ ማለት እዩ። ኦኬ፣ እንታይ ንብል? Mitten im Gespräch hat er sie einfach ohne einen Grund stehen lassen oder stehen gelassen። ሕጂ ምስ ሓንቲ ጓል ይዘራረብ ነይሩ እቲ ወዲ፣ እንዳዕለሉሲ ዝርርብ ነይሮም ብዛዕባ ስራሕ ክኸውን ይኽእል። ኣብ መንጎስ ሓዲጓ ኸይድ፣ ዋላ ሓንቲ ከይተዛረባ ከሎስ ጠንጢንዋ ኸይድ። ሕጂ what ማለት ትስንብድ፣ እንታይ ደኣ ኮይኑ? ሕጂ ከምዚ ኣብ መንጎ ጽቡቕ ኣይኮነን፣ ኣሉታዊ ሓቂ ዘረባ ሓይሽ ዝበዝሕ ግዜ። ያ ካልእ ኸ እንታይ ክጥቀም ንኽእል? ኣብነት፣ Ich habe mich auf der Party gut mit Paul unterhalten, aber als seine Freundin kam, hat er mich einfach stehen lassen። ፓውል ዝበሃል ዓርኪ ኣለካ ወይ ድማ ፓውል ዝበሃል መሓዛ ኣለኪ፣ ምሳኺ የዕልል ነይሩሲ እንዳዕለልኩም ኖርማል፣ ድሓርሲ ዓርኩ ትመጽእ። ዓርኩ ትመጽእሲ ቻው ገለገለ ዘይብላስ ከምዚ ክትዕልሉ ዘይጸናሕኩም ስልጥና ቢልካ ጨ ገይርክ ማለት እዩ። ያ ሕጂ ያ ከምኡ ክንጥቀመሉ ንኽእል ኢና ማለት እዩ። ስለዚ Ich habe mich auf der Party gut mit Paul unterhalten, aber als seine Freundin kam, hat er mich einfach stehen lassen። ያ ከምኡ ክትብል ትኽእል እያ። ኣብ መወዳእታ ድሒርና ንሪኣ ድማ kalt lassen ትብል። Kalt lassen ist umgangssprachlich, ja, genau, jemanden kalt lassen። እንታይ ማለት እዩ? Jemanden kalt lassen ማለት ዘይምድናቕ፣ ዘይምግዳስ፣ ዘይተሰሓብነት ማለት ሲ ብሓደ ሰብሲ ዘይምድናቕ ወይ ድማ ብኡ ዘይምግዳስ ወይ ድማ ብኡ ዘይትሰሓብ ማለት እዩ። ስለዚ ኣብነታት ክንርኢ ኢና እንታይ ማለት ምዃኑ፣ ያ ቀስ ጌርና ክንርኢ ኢና። ኦኬ፣ ንኣብነት እያ ቀዳሚ ዘላ ኣብነት እንታይ ትብል? Das lässt mich kalt። ያ ብዙሕ ሲ ኣየገድሰንን እዩ ማለት ንዓይስ ብዙሕ ኣየደንቐንን እዩ ትብል ኣለኻ ማለት እዩ። Das lässt mich kalt። ብዙሕ ዝበቲ ነገር ስትድነቕ ኣይኮንካን። Hate-Kommentar lässt mich kalt ወይ ድማ ናይ ጽልኢ ኮመንታር እቲያ ካልኣይቲ። Hate-Kommentar lässt mich kalt። ሓደ ሰብ ኣብቲ ስኻ ዝዝርግሖ ዝኾነ ነገር ናይ ጽልኢ ተጽሒፉስ ብዙሕ ዘየደንቐካ ወይ ድማ ዘይትግረም፣ ኖርማል እዩ ንዓኻ። ከምዚ mir ist scheißegal ከምኡ ዓይነት ጌርና ክንወስዶ ንኽእል ኢና። ያ ኦኬ። Die Kritik ließ ihn völlig gänzlich kalt። Die Kritik ließ ihn völlig und gänzlich kalt። እዚ ኸ እንታይ ማለት እዩ? ንኣብነት ኣብ ስርሑ ክኸውን ይኽእል፣ ኣብ ዝተፈላለየ ብዙሕ ነቐፌታ መፅዎ፣ ነቐፌታ መፅዎ፣ እቲ ሰብ ግን በቲ ነቐፌታስ ዘይግረም፣ ከምዚ ዘይድነቕ፣ ስለምንታይ ገለ መለ nothing፣ ከምዚ በቃ reaktionslos፣ no reaction፣ ዝኾነ ዓይነት ግብረ መልሲ ዘይገብር ማለት እዩ። ማለት ምኽንያቱ ስለ ዘይግድሶ። ብዙሕ ኣይግደስን እዩ በዚ ነገር እዚ። ያ፣ ኣይድነቕን እዩ። ከምኡ ክንብላ ንኽእል። ያ፣ ንኣብነት፣ ሓንቲ ሰበይቲ ከምዚ፣ ያ፣ ወይ ንሓደ፣ ኦኬ ንበል፣ ንሓደ ሃብታም ገንዘብ ትልምኖ ኣላ ንበል፣ በጃኻ ሃበኒ፣ ኣነስ ተጸጊመ፣ ሓገዝ ደልየ ትብሎ ትህሉ፣ ያ፣ ቤተሰባ ክኸውን ዝተፈላለየ፣ እንታይ ንብል ሕጂ? Ihr Bitten und Betteln hat ihn kalt gelassen። Ihr Bitten und Betteln hat ihn kalt gelassen ማለት እቲ ለመናኣ፣ ምሕጽንትናኣንሲ ነቲ ሰብኣይ እንታይ? ዋላ ሓንቲ ኣየደነቖን ኣየገረሞን። ሕጂ ዕጭጭ ኣይበሎን በቃ። ከምኡ ክንብል ጽቡቕ ኣይኮነን፣ ኣሉታዊ እዩ፣ ግን ዕጭጭ ኣይበሎን በቃ። ምሽ ሓደ ሓደ ግዜ እንታይ ንብል ብቋንቋ ትግርኛ? ኣታ ቆርበት ኣድጊ ድዩ ዘለካ? ኣይስምዓካን ድዩ ቁሩብ ዝዓይነቱ ከምኡ። ኣብ ሰዓት እዚ ሰብኣይ ከምኡ ቆርበት ኣድጊ እያ ተኸዲኑ ኣሎ ኢልና ክንዛረብ ንኽእል። Ihr Bitten und Betteln hat ihn kalt gelassen። እቲ ለመናኣስ ዋላ ሓንቲ ዕጭጭ ዘይበሎ፣ ዋላ ሓንቲ ዘይተሰምዖ። ጽቡቕ ኣይኮነን፣ ያ ግን ኣብነት እዩ። ኦኬ። ኦኬ፣ እቲኣ ኣብ መወዳእታ እንሪኣ ድማ እንታይ እያ ትብል? ያ፣ es hat mich nicht kalt gelassen, dass man meine Integrität hinterfragt hat። እንታይ ማለት እዩ? Nicht kalt gelassen እዩ ዝብል ዘሎ፣ ነስተውዕል። Es hat mich nicht kalt gelassen, dass man meine Integrität hinterfragt hat። ኦኬ። ኣብዚ ግን፣ es hat mich kalt gelassen ኣይኮነን ዝብል ዘሎ፣ እንታይ ደኣ? Nicht kalt gelassen። ምኽንያቱ ከይተደነቕኩ ኣይተረፍኩን ወይ ድማ ከይተገረምኩ ኣይተረፍኩን እዩ ዝብል ዘሎ ሰብ እዚ። ማለት እንታይ ገይሮም? እቲ ናተይ እሙንነት ወይ ድማ ዘለኒ መርገጺ ኣብ ሓደ ነገርሲ ኣብ ምልክት ሕቶ ምእታዎምሲ ከይተገረምኩ ኣይተረፍኩን ይብል ኣሎ። ሕጂ የዕሩኽትኻ ክኾኑ ይኽእሉ፣ ኣብ ሓደ ፓርላመንት ነይርኩም ክትኮኑ ትኽእሉ፣ ግን ያ መርገጺኻስ ተጠራጢሮም ኣብቲ ፓርላመንት ዘለካ እሙንነትሲ ይጠራጠሩ። ሕጂ ብዙሕ ኣባኻ እምነት የብሎም ማለት እዩ። ስለዚ፣ ያ ገለ ሕቶታት ገለ መለ ይቐርብ። ሽዑ እንታይ ትብል ንስኻ? Es hat mich nicht kalt gelassen, dass man meine Integrität hinterfragt hat። ኣብኡ ዘለካ እሙንነት፣ ያ ወይ ድማ መትከልካ ኣብ ምልክት ሕቶ ብምእታውስ ተገሪምካ፣ ከይተገረምካ ኣይተረፍካን ማለት ሲ ተደኒቕካ፣ ተሓሳሲብካ ማለት እያ። ኦኬ፣ ከምኡ ኢልና ክንዛረብ ንኽእል ኢና። ስለዚ፣ ያ የሕዋተይ፣ ናይ ሎማዓንቲ ናይ lassen ሒዘን ዝመጻኹ እዚአን ይመልሳ። ያ ዝኾነ ሕቶታት እንተለኩም፣ ዘይተረዳእኩም ነገር ኣብ ታሕቲ ጸሓፉለይ፣ ኣብ ኮመንት ማለት እዩ። ያ ካልእ ቪድዮታት የዳሉ ስለ ዘለኹ፣ ካልእ ትደልይዎ ወይ ድማ እዚ መድለየና ነይሩ ትብልዎ፣ ንስኹም ዝያዳ ስለ ትፈልጥዎ ክትጽሕፉለይ ኣብ ታሕቲ ትኽእሉ ኢኹም። ያ ብዝተኻእለኒ መጠን ድማ ያ ቪድዮታት ክሰርሕ ማለት እዩ፣ ኣብዚ ቀረባ ግዜ፣ ዶችን ከምቲ ዝበልኩኹም ትግርኛን እንዳሓዋወስኩ ማለት እዩ። እሞ የሕዋተይ፣ ስለቲ ዝነበረና ግዜ፣ ያ ነመስግን፣ ስለ ምክትታልኩም ቴንክ ዩ። ሼር፣ ኮመንት፣ ላይክ ድማ ኣይንሕመቕ። ብሩኽ መዓልቲ፣ ሰሰናይ ንዓኹም። ቻው ቻው፣ ባይ።